ሃይ ደቂ ነጋውስ፣ ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ። ንስኻትኩም ከኣ ጽቡቕ ክትህልዉ ተስፋ እገብር። ምዛ ጸሓይ ከይትኸይድ እንድየ ዝቀዳደም ዘለኹ፣ ኢን ኤንድ ኣውት ትብል ኣላ። ዝኾነ፣ ሕጂ ቅንያት ናጽነት እዩ። ናይ ናጽነት ተጥዒሙኒ ክሰርሕ ክፍትን እየ። ክዝከር ዘለዎ እዩ። ብጣዕሚ ጽቡቕ ግዜ እዩ። ብዙሓት ብፁዓት ዝሓለፉሉ እዩ። ግን እቲ ዘሎ ኩነታት ናይቲ ህዝብሲ ብዙሕ የተሓሳስበካ። ብተረፈ፣ ሕጂ ፉል ሙን ኣትያ ዝወፀትሉ ሰዓት እዩ። ኣብዚ ሕጂ እዚ ነብስና ከም ጢሽ ድውባእ ነዚያ ወርሒ ክንወብኣ ክንክእል ኣለና። ዝደለናዮ ነገራት ክንሓትት፣ ማኒፈስት ክኾነልና ማእታን ክንልእኮ ክንክእል ኣለና። ፈጣሪ ማእታን ክሕወሶ ኢለ ይኣምን። ናይ ሆፕ ንዓመታ ኣብ ዓድና፣ ምኽንያቱ፣ ብጣዕሚ ሕማቕ እዩ ካብ ዓድኻ ርሒቕካ ምንባር። እዚ መስል ናተይ፣ ኣብቲ ናይ ናጽነት ማለት ናጽነት ድሕን ኮይኑ ናጻ ትነብረሉ፣ ድሌትካ ትዛረበሉ፣ ድሌትካ ትምድረሉ፣ ኣቲኻ ትወጸሉ፣ ቀይዲ ደይብልካ ንሰብ ጥራሕ ስለ ስጋዕ ዘይጎዳእካ ኢለ ኣምን። ግን ብዝያዳ ከውፅኦ ክፍትን እየ። ብዝኾነ ደቂ ነጋስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ እንታይ ኣምፅእ ኣለኹ? ኦኬ፣ ሕጊ ተፈጥሮ ኣሎ። ኦኬ፣ ብዙሕ ንዓና ዘይምህሩና ሕጊ ተፈጥሮ ኣሎ። ንምንታይ እዞም ምዕቡላት ሰባት ዝምዕብሉ? ምኽንያቱ እቲ ምስቲ ሕጊ ተፈጥሮ ስለ ዝጓዓዙ። ኦኬ፣ ሓደ ተደምሮ ሓደ ክልተ ከም ዝኸውን እዚ ፍሉጥ እዩ። ግን ንሕና ስሕበት ኣለና ካብ ነብስና ንኸይንዕወት፣ ስሕበት ኣለና ብጻይና ከይዕወት፣ ስሕበት ኣለና ሓደ ጉርቦ ከይዕወቱ፣ ስሕበት ኣለና ከም ገለ፣ I don't know፣ ካብ ነብሶም ዝቐንኡ ሰባት፣ ካብ ነብስና ንቐንእ ሰባት ከማን ኣለና ንኸይንዕወት። ብዝኾነ ሕጂ ከምፅኤ፣ ድሕራይ ንስኻትኩም ነዚ ምስ ሰማዕኩም፣ ትግርኛኹም ጽቡቕ ስለ ዝኾነ ሳመራይዝ ጌርኩም። ሕጂ ኣነሲ እቲ ብትግርኛሲ ክረኽበሉ ኣይኽእልን እየ ከማነይ። እቲ ኣነ ቃላት ዝጸሓፍክዎ ክገልጾ ብትግርኛ ናብዚ ክጽሕፎሲ ክስታይ ይወስደለይ፣ ግዜ ይወስደለይ። ምኽንያቱ እቲ ዝበለጸ ጽቡቕ ትግርኛ ድሕን ተዛረብ ኮንካ፣ ነቲ ሓደ ሰንተንስ ሙሉእሲ ብሓደ ቋንቋ፣ ብሓደ ወርድ፣ ብሓደ ቃል ጌርካሲ ጥምር ከተብሎ ትኽእል ኢኻ። ኣነ ግን ከምኡ ክገብር ኣይክእልን። እዚ ከማን ነፊዐ ኢለ ንነብሰይ፣ ጽቡቕ ጌረ ዘደዓሳ። ኤኒወይ፣ ክንጅምር። ሕጊ ተፈጥሮ፣ ሕጊ ተፈጥሮ እንታይ እዩ ዝበሃል? እዚ ሕጊ ተፈጥሮ፣ ሕጊ ተፈጥሮ እዩ ዝበሃል ብትግርኛ። ካልእ ከምፀሉ ኣይክእልን እየ። ብዝኾነ ሕጂ በይን ክጅምር። ኦኬ፣ ክንቅይሮ ዘይንኽእል እዚ ሕጊ ተፈጥሮ ሓደ ተደምሮ ሓደ ክልተ እያ። ኣነ ኣብ ዓዲ እንግሊዝ ዝቕመጥ፣ ዝጸለኹ ተጸለኹ፣ ዝገበርኩ ዘገበርኩ፣ ዝኣከብኩ ተኣከብኩ፣ እዚኣ ለንደን ለንደን እያ። ለንደን ኣስመራ ክቐይር ኣይክእልን እየ፣ ዋላ ፓሪስ ክቐይር ኣይክእልን እየ። እዚ ደሎ ዝኾነ ነገር ማለት እዩ፣ ክትቅይሮ ዘይትኽእል ነገራት። ኦኬ፣ ግን ዘይተገበረ፣ ዘይተፈጠረ ነገር ኣብዚ ዓለም የለን። ኩሉ ካብቲ ናይ ቀደም ኢና ኦፕሬት ንግብር። ግን ኣብ ሕጂ ድሕን ነርና፣ ኣብዛ in the here and now ድሕን ነርና ግን ብዝበለጸ ክርድኣና ክእል እዩ። ህይወትና ካብ ኣብ ፓስት ወይ ኣብ ፊውቸር ከመይ ጌርና ህይወትና ክንቅይር፣ ገዛና ንቕይር፣ ሓዳርና ንቕይር፣ ሃገርና ንቕይር፣ ዓለምና ንቕይር፣ ከከምቲ ክእለት ናይ ሓንጎልና። ኦኬ፣ ክቕየሩ ዘይክእሉ፣ ክቕየሩ ዘይክእሉ ኣሎ፣ ክቕየር ዘይክእል ኣሎ ነገር። ኩሉ ነገር ኣሎ፣ ዘየለ የለን። ኩሉ ነገር ተፈጢሩ እዩ፣ ዘየለ ነገር የለን። ክንቅይሮ ዘይንኽእሎ ነገር ከኣ የለን። ግን ኩሉ ነገር ኣሎ። ኦኬ፣ ኩሉ ድማ ኣብ ሓደ እዩ። ኦኬ፣ in the here and now። ኩሉ ነገር ከኣ ኣብዚ ኢኻ ኮንካ ትቕይሮ እምበር ኣብ ፓስት ጌርካ፣ ኣብ ሕሉፍ ኬድካ ክትቅይሮ ኣይትኽእልን ኢኻ። ንቕድሚት እንታይ ከም ዝመጽእ ኣይትፈልጥን ኢኻ። ድሕን ክንቅይሮ ኮይና ኣብዚ ኮይና ኢና ክንቅይሮ። ናይ ድሕሪት ጥራሕ ኢንፎርሜሽን ጥቕሚ እዩ ዝህበና። ክንቅይር ድሕን ደሊና ኣብዚ ዘለናዮ ሰዓት እንታይ ኣሎ? እንታይ ኣሎ? እዚ ኩነታትና ከመይ ኣሎ? ከመይ ኣሎ ኩነታተይ? ኦኬ፣ ማይ ይወቕዓኒ ኣሎ ድዩ? ድሕን ማይ ይወቕዓኒ ኣሎ፣ ኣነ ጽላል የምጽእ። እንታይ እዩ ዘሎ ኩነታትና? እንታይ እዩ ዘሎ ኩነታተይ? ኣብዚ ክንነብር ክንክእል ኣለና። ከምዚ ተገይሩ እንድዩ፣ ኣደይ ዶ፣ ብሓጎይ ዶ፣ ዓባየይ ዶ፣ ሓትነይ ዶ፣ ዋላ ጎረቤትና ዶ፣ ዋላ እዚኦም ጉርቦ ዶ፣ እዚኦም ሃይማኖት ዶ፣ እዚኦም ገለ ድሕን ኢልና ብጣዕሚ፣ ብጣዕሚ፣ ብጣዕሚ ሕማቕ እዩ ክኸውን። ሓደ ነገር ክንበጽሕ ድሕን ኮይና ኣብዚ ክንነብር ኣለና። ክእለታትካ ገለ ኤኒወይ ክኸዶ እንዴ፣ ዝኾነ ነገር ክንቅይሮ ዘይንኽእል ነገር የለን። ግን እቲ ኣብቲ ሕጊ ዘሎ፣ ኣብቲ ሕጊ ተፈጥሮ ዘሎ ኣብ ነብስና ከነምፅኦ ክንክእል ኣለና። ኩነታትና ክቐየር ኩሉ ድማ ኣብ ሕጂ እዩ። In the here and now። ካልእ ኢሉዥን እዩ። ካልእ ኩሉ ኢሉዥን እዩ። ኢሉዥን ኣውሃም እዩ። ኣውሃም የለን ማለት እዩ። ኦኬ፣ ኢሉዥን እዩ። ሕጂ ንኣብነት ፓስት ኢሉዥን እዩ። ሕሉፍ ኢሉዥን እዩ። ጥራሕ ካብኡ ኣምፂኻ ካብኡ ክትመሃር ትኽእል ኢኻ። ናይ ቅድሚት ደሎ ሕጂ ጥራሕ፣ ካልእ ዋላ ሓንቲ የለን። እዚ ፋክት እዩ። ግን ኣብ ሕልሚ ስለ ንነብር እቲ ሕልሚ ንነብሮ ሓቂ ኮይኑ ስምዓና። ኩሉ መብዛሕትኡ ሰብ ኣብ ሕልሚ እዩ ዝነብር። ኦኬ፣ ኩሉ ካልእ ዳ ካልእ ኢሉዥን እዩ። ኦኬ፣ ዘይጭበጥ። ኦኬ፣ ትግርኛ ዘይጭበጥ ማለት እዩ። ኢሉዥን ዘይጭበጥ ነፀብራቕ ናይ ጥምሕታና እዩ። ኩሉ ነገር ኣብ ኩሉ ኣብ ሓደ ግዜ፣ ኩሉ ነገር ኣሎ ኣብ ሓደ ግዜ። ንሕና ኣብ ሕጂ ክንነብር ክንክእል ኣለና ደቂ ነጋውስ። ኩሉ ኣውሃም እዩ። ኣብ ሓንጎልና ጥራሕ ኢና ፈንታዛይዝ ንገብሮ ዘለና። እቲ ደሎ ኣብዚ ሕጂ ጥራሕ እዩ። In the here and now፣ ኣብ ሕጂ ዘሎ ጥራሕ እምበር እቲ ኩሉ ነገር ኣሎ፣ ግን ኣብ ኣውሃም እዩ። ክትነብሮ ድሕን ኮንካ ኣብ ሕጂ ክኸውን ክኽእል ኣለዎ፣ ክትህልዎ ክትክእል ኣለካ። እንታይ ኣሎ ሕጂ? ድሕን ፀጥ ኢልና ፈትኑ እዚ ፕራክቲስ። ኦኬ፣ ድምፂ ናይ ማኪና ኣብ ደገ ሰማዕ ኣለኹ። ኣብዚ ላዕሊ ሰብ ኣብዚ ክነብር ክንክእል ኣለና። እዚ እቲ ሪል። ኦኬ፣ ኣብዚ ክነብር ክንክእል ኣለና። ኦኬ፣ ሓንጎልና ኣብ ኣነ ድሕን ደሊ ኣብ ኣስመራ ክኸውን ሕጂ ይክእልን እየ፣ ኣብ ኤርትራ ክኸውን ኣይክእልን እየ። ኢሉዥን እዩ፣ ግን ክሓስብ ይኽእል እየ። ኦኬ፣ ንኣብነት ኦኬ፣ ሬድዮ እቲ ንሰምዖ ኢኻ ትውልዖ። ሕጂ ድሕን ሬድዮ ወሊዕናዮ እታ ንሰምዓ፣ እታ እንታይ እያ፣ እንታይ ስቴሽን እያ ንሰምዓ፣ እሳ ጥራሕ ኢና ንሰምዕ። ሕጂ BBC ሬድዮ 1፣ 2፣ 3 ገለ ዝበሃል ኣሎ። ብዙሕ ቻናላት ኣሎ ምሽ ኣብ ሬድዮ እውን ከምኡ እውን ኣብ ቴሌቪዝዮን። እታ ንውልዓ ግን ንሕና ህይወት ንዘርኣላ፣ ንዓ ንሰምዓ፣ ንዓና ንሳ ኣብቲ ናትና ፍሪኩንሲ ኣላ ማለት እያ። ኦኬ፣ እቲ ካልእ የለን ማለት ኣይኮነን። እዚኣ ድሕን ተረዲኣትኩም እዚ ኩሉ ዝብለኩም ዘለኹ ክትርዳእኩም እያ። ኦኬ፣ ከንብበ። ኦኬ፣ ሬድዮ እቲ ንሰምዖ ካብ ትውልዖ እቲ ካልእ ቻናል የለን ማለት ኣይኮነን። እንተደሊና እቲ ናትና ፍሪኩንሲ ንደልዮ ክንሰምዖ ይቕየር። ስለዚ ኩሉ ንሕና ንደልዮ ንሰምዖ ኢና ንነብሮን ንሪኦን። ኦኬ፣ ሕጂ ኣነ፣ ኤክስኪዝ ሚ፣ ረቢሸኩም እንዳልኩም፣ ኣነ ክሓርቕ ጥራሕ እየ ድደሊ፣ ክበሳጮ ጥራሕ እየ ድደሊ ተኢለ ኣይለ እሳ እታ ናተይ ሬድዮ ድወላዕክዋ ማለት እያ። ኣብኣ እየ ዝነብር። ናተይ ክእለት እዩ ከዓኒ ወይ ካብኣ ክወፅእ ወይ ኣብኣ ክነብር፣ ወይ ዒሚም እናበልኩ ኣብኣ ክነብር ወይ ካብኣ ወፅየ ከዓኒ ህይወተይ ዲል ክገብሮ። ስለዚ ካልእ ኣማራፂ የለን ማለት ኣይኮነን። እንዳሰሓቅካ እንዳተሓጎስካ ምሕላፍ ኣሎ፣ ካልእ ከዓ ኣሎ። ኦኬ፣ እንዳሳዕሳዕካ ድዩ እንዳሰሓቅካ ድዩ ካልእ ኣሎ፣ ካልእ ምርጫታት ኣሎ። ግን እቲ ስኻ ድወዓልካዮ፣ እቲ ስኻ ድደለኻዮ ኢኻ ትኾን። ከምታ ሬድዮ ድደለናዮ ሬድዮ ኢና ንውልዕ። እንታይ ዓይነት ሙዚቃ ኢና ንሰምዕ ንደሊ፣ ኣበየናይ ቻናል? ከማነይ ብዙሕ ደርፍታት ተደሪፉ ኣሎ ኣብዚ ዓለም። ኦኬ፣ ግን እታ ንዓና ኬፍ ትህበና ኢና ንሰምዕ። ኦኬ፣ እሳ ከዓ ህይወት ንዘርኣላ፣ ብኣኣ ከዓ ንነብር። ግን ካልእ ደርፍታት የለን ማለት ኣይኮነን። በብዓይነቱ ቋንቋታት በብዓይነቱ ገላፅታት ኣሎ። ኦኬ፣ ስለዚ እዚ ከነስተውዕል ክንከ ኣብቲ ንነብሮ ኣብ ሕጂ እሱ ኢና ንኾኖ። ሕጂ ኣብ ሕጂ ክንነብር ክንክእል ኣለና። ኦኬ፣ ሕጂ እንታይ ደርፊ እዩ ዝድረፍ ዘሎ? እንታይ ሙዚቃ እዩ? እንታይ እዩ ዘሎ? ካብ እቲ ካብ ኣብ ሕሉፍ፣ ሕሉፍ መወከሲ ጥራሕ እዩ ዝኾነካ ንማለት እዩ። ኦኬ፣ እዚ እቲ ሕጊ ተፈጥሮ እዩ፣ ክትቅይሮ ዘይትኽእል ነገራት። ኩሉ ነገር ኣረጊት እዩ፣ ሓድሽ ዝበሃል የለን። ኩሉ ነገር ኣረጊት እዩ። እዚ ድመስልና ሓድሽ ተፈጢሩ ሓድሽ ኣይኮነን። ስለ ዘይሰማዕናዮ ጥራሕ እምበር ነይሩ እዩ፣ ሓድሽ ኣይኮነን። ኩሉ ዝነበረ እዩ፣ ኩሉ ኣረጊት ይብል መሓዛይ፣ ኩሉ ኣረጊት እዩ። ኦኬ፣ ዝተፈላለየ ኮይኑ ይስማዓና፣ ግን ካብቲ ዝነበረ ዝተፈጠረ እዩ። ኣጠማምታና ጥራሕ እዩ ዝቕየር። ኦኬ፣ ሓድሽ ነገር የለን። ሕጂ ንኣብነት ሓደ ሓደ ሰባት ናይ ቀደም ደርፊ ምሽ መፅኦም ይደርፍዎ፣ ንገለገለ ሰባት ሓድሽ። ሕጂ ንኣብነት ጓለይ ሓደሽቲ ደርፊ ክንሰምዕ ከለና መንእሰያት ክደርፍዎ፣ ዩጁሊ ኣብ ናይ እንግሊዝ ወለት ናይ ካልእ ናይ ትግርኛ ከማን ንርኢ ኢና ነሽንግሯ። ኦኬ፣ ግን እቲ ደርፍታት ካልእ ሰብ ክደርፎ ከሎ፣ ኦ ማይ ጋድ፣ ኣነስ እታ ኦሪጂናል እያ ትፍተወኒ። ሕጂ እሳ እታ ኣነ መጀመርታ ዝሰማዕክዎ ክዓቢ ከለኹ ማለት እዩ። እሳ ከዓ እዚ በሪ ፅቡቅ ገለ መለ። ሕጂ ምክንያቱ እቲ ናትና ከምኡ ስለ ዝኾነ እቲ ናታ ላይ ግን እቲ ደርፊ ሓድሽ ኣይኮነን። ሓንሳብ ሓንሳብ ጓለይ ሰፕራይዝ ትኾን፣ ከመይ ጌርክ ትፈልጥዮ ትብለኒ። ኣነ ኣብዚ ስለ ዝዓበኹስ ኣቮይድ ክትገብሮስ ኣይትኽእልን ኢኻ። እቲ ዝድረፍ ዘሎ ሕጂ ደርፍታሲ ሰሚዐዮ ኣለኹ፣ ጥራሕ ይቕይርዎ፣ ካልእ ገለመልታት ቀመማት የእትውሉ፣ ይልውጦ። ነዞም ዘለዉ ሕጂ ጀነሬሽን ሓድሽ እዩ፣ ንዓይ ግን ሓድሽ ኣይኮነን፣ ምክንያቱ ቅድሚ ሕጂ ስለ ዝሰማዕክዎ። ስለዚ ሓድሽ ነገር የለን፣ ኩሉ ግዜ ስለ ደይንፈልጦ። ሕጂ ደይፈልጥ ኣነ ነይረ ተትኾን፣ ነቲ ደርፍታት ናይ እንግሊዝ ዘይሰምዖ ነይረ ተትኸውን ኣይፈልጦን እየ። ንዓኣ ሓድሽ እዩ፣ ንዓይ ከዓ ሓድሽ ምኾነ ነይሩ። ግን ሓድሽ ነገር የለን፣ ምክንያቱ እዛ ዓለም ሓዳሽ ኣይኮነትን። ብዙሓት ሰባት መፂኦም፣ ብዙሓት ሰባት ስለ ዝኸዱ ብዙሕ ነገራት ተፈጢሩ ጥራሕ ኣይወፀን ዘሎ። ኦኬ፣ ንማለት እዩ። ስለዚ ድሕን ንሕና ሓደ ነገር ክንገብር ኮይና ንዓና ሓድሽ ኣይንፍርሓዮ፣ ንግበሮ ንማለት እዩ። ዘይተገበረ ነገር የለን፣ ጥራሕ ስለ ደይሰማዕናዮ፣ ንሕና ሪያሊቲ ስለ ደይመፀ ጥራሕ እዩ። ኦኬ፣ ዝዘራእካዮ ትዓፅድ፣ ሎው ኦፍ ኣትራክሽን። ሕጂ ንኣብነት እዚ ሕጊ ተፈጥሮ፣ ኦኬ፣ ሕጊ ኣሎ እንዶ ኣብዚ ዓለም ክንቅይሮ ዘይንኽእል ሕግታት ኣሎ። ኦኬ፣ እኔ ሕጂ እቲ ሎው ኦፍ ኣትራክሽን ዝብሎ ንኣብነት ሕጂ ኣባና ብህል ኣሎ። ካብዳ ዝፈራሕኩላ ከይወፃኹ፣ ቅድሚ ሕጂ ብዙሕ ግዜታት ተዛሪበ ኣለኹ። ዝዘራእካዮ ኢኻ ትዓፅድ። ብዙሕ ርኢና ኣለና። ሕጂ ዋላ እቶም ንኣሽቱ ከማንስ ብዙሕ ነገራት ሪኦም ኣለዉ ምሽቶ ንሕና። ኦኬ፣ ስለዚ ዝዘራእካዮ ኢኻ ትዓፅድ ዝብሉ ከም ሎው ኣትራክሽን ይፍለጥ። እዚ ድሕን ደሊኹም ዝያዳ ሪሰርች ክትገብሩ ትኽእሉ ኢኹም በዚ ናይዚ ዓይነት ማለት እዩ። ዝፈልጥ ስለ ዝደሊ፣ እስኪ፣ ዝፍጠር ስለ ዝደለናዮ ንዘርኦ ክንፈልጥ ይግብኣና። ክንጥንቀቕ ኣለና እንታይ ንዘርእ ደቂ ነጋውስ። ኩሉ ዝዘራእናዮ ስለ ዝኸውን እንታይ ንዘርእ ክንፈልጥ ክንክእል ኣለና። ሕማቕ ተዘሪእና ናባና መፀና፣ ፅቡቅ ተዘሪእና ከዓ ናባና መፀና። ሶ እንታይ ንዘርእ ክንፈልጥ ክንክእል ኣለና። መብዛሕትኡ ግዜ ደቂ ሰባት ይዓፅውዎ እቲ ዝደልይዎ። ኦኬ፣ መብዛሕትኡ እቲ ዝደልይዎ ፍሪኩንሲ። ኦኬ፣ ሕጂ ንኣብነት ኣነ ኣብዚ ፍቕሪ ክሰደልኩም ከለኹ ክትኮርዑለይ ክትከብሩለይ ስለ ዝደሊ ኣነ ንዓኹም ፍቕሪ ሰደልኩም ከም ዝምለሰኒ ከዓ ኣነ ከዓ ይፈልጥ እየ። ድሕን ኔጋቲቭ ኤነርጂ ሰዲደልኩም ከዓ ኔጋቲቭ ኤነርጂ ከም ዝምለሰኒ ከዓ ይፈልጥ እየ። ከነስተውዕለሉ ክንክእል ኣለና። እንታይ ንዘርእ ክንፈልጥ ክንክእል ኣለና። ዋላ ነቲ ዘሕርቐና ሰብ ከማነይ ናቱ ሽግር እዩ ኢልካ ንስኻ ኣብ ፒስ ኣብ ሰላም ምንባር ዝመስልዎ የለን። ምክንያቱ እዛ ነብስና ንዓና ስለ ተገድሰና ማለት እዩ። እዚ ድማ ካብ ፍርሒ ዝወፃእካ እዩ፣ ምፍላጥ የድሊ። ኦኬ፣ እዚ ፍሪኩንሲ እዚ ድማ ካብ ፍርሒ ዝመፃካ እዩ፣ ምፍላጥ የድሊ። ሕጂ መብዛሕትኡ ግዜ፣ ኦኬ፣ ሓደ ነገር ሰብ ደይፍትን ሪስክ ከይወስድ ስለ ዝፈርሕ እዩ። እንተፈሸልኩ ኸ እንተዘይኮነለይ ከ ኢልካ ካብ ፍርሒ እዩ። ግን ምፍታን ዝመስልዎ የለን። ምክንያቱ ዋላ ከማነይ እንተፈሸልካስ ትምህርቲ ኣሎ፣ ግን ፍርሒ ኣሎ ከዓ እዩ። ንደለናዮ ንደልዮ ከይንዓፅዎ ብነብስና ኣብ ነብስና ሓቂ ክንከውን ኣለና። ኦኬ፣ ኣብ ነብስና ብምቕራብ ሓቂ ምዃን ምስ ነብስና ምስ ካልኦት ከማን ቨሪ ኢምፖርታንት። ሓደ ካብቲ ሎው ኦፍ ኣትራክሽን፣ እቲ ሎው ናይዚ ዓለም፣ ኦኬ፣ እቲ ዘይቅየር ሓቂ ድሕን ኮንካ ምስ ነብስኻ ሓቂ ኢኻ። ኣርባዕተ ነጥቢ፣ ዋላ ሓንቲ ክስታይ የለን። ሓቂ ከዓ ትኸውን ምስቶም ካልኦት ሰባት። ምስ ነብስኻ ሓቂ ከይኮንካ ምስ ካልኦት ሰባት ሓቂ ክትከውን ኣይትኽእልን። ስለዚ ሓቂ ክንከውን ይግብኣና ምስ ነብስና፣ መኣታኣን ሓቂ ክንከውን ምስቶም ካልኦት ሰባት ኣባኻ ስለ ዝጅመር። ኦኬ፣ ሓቂ ምዃን ምስ ነብስኻን ካልኦትን ቨሪ ኢምፖርታንት። ድሕን ሓቂ ኮይንና ከይፈራሕና እህን ምህን ተባሂልና ሽግርና ይውዳእ፣ ይሓፅር። ኦኬ፣ ኣብ ዝኾነ መዳያት ዘለና፣ ኣብ ስራሕና ድዩ፣ ኣብ ናብራና ድዩ፣ ኣብ ሃገርና ድዩ፣ ኣብ ዝኾነ ሓቂ ክትከውን ዝመስልዎ የለን። ኦኬ፣ ኩሉ ነገር ይቕየር እዩ ብጀካ ሕጊ ተፈጥሮ። እዚኣ ሕጂ እታ ሕጊ ተፈጥሮ እታ ደይትቕየር ዝበልናያ ማለት እያ። እታ ሕጊ እዚ ድማ፣ hold on። ኩሉ ነገር ይቕየር እዩ ብጀካ ሕጊ ተፈጥሮ። እዚ ድማ እምነትና፣ ተመክሮና፣ ጠመተናን ንነገራት እዩ። ኦኬ፣ ዝኾነ ነገር ክንቅይር ተደሊና ካብ በተን ሕጊ ክንከይድ ክንክእል ኣለና። በተን ሕጊ ተፈጥሮ ዝበሃላ ክንከይድ ኣለና። እምበር ካብኣተን እንድሕን ወፂና ንዐአን እንድሕን ፈለው ዘይገበርና ኣይኮነልናን እዩ። ምክንያቱ ኣይኮንን እዩ። እሱ እቲ ስካላ መብፅሒ። መብዛሕትኦም እዞም ዓለማት ዝምዕብሉ ኣብዚ ዝበፅሑ፣ እቶም ዝተምሃሩ ኣብዚ ዝበፅሑ ነዚታት ምስጢራት ስለ ዝፈልጥዎ እዩ። ኦኬ፣ ዝሓሰብካዮ ዝዘራእካዮ ኢኻ ትዓፅድ። ከምዚ ሕጂ ክብሎ ዝፀናሕኪ እዩ። ኦኬ፣ ህይወት ወይ ከዓኒ ምፍጣር ኣይኸውንን እዩ ኢድካ እንተዘይሓወስካሉ። ስለዚ you need to take an action። ሕጂ ዝኾነ ነገር ክግበረልካ ኡስ ኢልካ ክትፅበ ኣይትኽእልን። እታ ፈጣሪት ከማን ኣይተፍቅደልካን እያ። ኢድካ ክትሕውስ ኣለካ፣ ፓርቲሲፔት ክትገብር ኣለካ፣ ክትኣቱ ክትክእል ኣለካ። እቲ ሓደ ካብቲ ሕጊ ተፈጥሮታት ሓደ ነገር ክኾነልካ ድሕን ደሊኻ ኢድካ ክትሕውስ ክትክእል ኣለካ። ዋትኤቨር፣ ተጋገ ኣይትጋገይ፣ ተጋገይ ኣይትጋገይ፣ ኣይንጋገ፣ ኢድና ክንሕውስ ክንክእል ኣለና። ኣይትፀበ ነገራት ክኾኑልካ። ርእሰ ተኣማመንነት ክህልወና ይግባእ። ኦኬ፣ ካልኦት ክገብሩና ወይ ከዓ ካልኦት ንሳቶም እንድዮም ኢልካ ጥራሕ ዝኾነ ነገር ደይ ምግባር፣ ኣቲኻ ክትፍትሽ ክትክእል ኣለካ። ምናልባት ከማን ንስኻ ዝበለፀ ሓሳብ ወይ ከዓ ንስኺ ዝበለፀ ሓሳብ ይህልወኪ። እዚ ኩሉ ሰብ ክገብሮ ዘለዎ እዩ። ኦኬ፣ እዚ ኣብዚ እዚታት ክግበር ከሎ ኣብ ሕጊ ተፈጥሮ ኣሎ። ኦኬ፣ እተን ቀንዲ ቀንዲ እታ ኖትቡከይ ኣበይ ገይረያ ኣለኹ፣ እታ ፔፐረይ ኣብ ገለላ ኣሎ። ሕጂ ንኣብነት ትሕትና ክህልወካ ኣለዎ። ብዙሕ ነገራት ኣሎ ክትገብሮ ዘለካ ማእታን ክሰምረልካ። ግን ክኾደ እንዴ ትሕትና ሓደ ካብኡ እዩ ማለት ሓላፍነት ምውሳድ፣ ተኣማመነት ግን ክኾደ እየ እሞ፣ ኦኬ፣ ባዕልኻ ነፍሰ ተኣማመንነት ንስኻ ባዕልኻ ክትገብሮ ግን በይንኻ ኣነ ጥራሕ ዘይኮነሲ ምስ ካልእ፣ እቲ ካልእ ግን ክገብረልካ ኣይብሉን። ንስኻ ፓርቲሲፔት ክትገብራ። እቲ ናይ ብሓቂ ኣበይ ኣለኹ? ኖ፣ ትሕትና ይሃልወና፣ ዘለናዮ ኩነታት ሕሉፍናን ፓስት ኣክሽን እዩ። ሕጂ እቲ ትሕትና ክህልወና ኣለዎ። ንኣብነት ኩነታትና፣ ኩነታት ዋላ ናይ ኤርትራ፣ ዋላ ናይ ገዛና፣ ዋላ ናይ ናብራና፣ እቲ ኩነታትና ዘለናዮ ናትና ባዕልና ዘእተናሉ ነገር ናትና ሕሉፍ እዩ። ስለዚ ኢምፕሬስ ክንገብሮ ክንክእል ኣለና። ብደይ ዲስክሪሚኔሽን ከይፈላለና ክንቅበሎ ክንክእል ኣለና። ምክንያቱ ንሕና ባዕልና ዝገበርናዮ እዩ፣ ባዕልና ኢድና ዘእተናሉ እዩ። ናብ ነፍሲ፣ እዚ ኸነ ከመይ ጌርና ንኾን ናብ ነፍስና ምቕራብ? ኦኬ፣ ናብ ነፍስኻ እስኪ፣ ናብ ነፍስኻ ተኣማመን፣ ዕበ፣ ንኻልኦት ክዓብዩ ኸዓ ኣይትጠምቶም። ኦኬ፣ ሕጂ ኣብ ነፍስና ትሕትና ክንገብር ኣለና። ኦኬ፣ እቲ ዝወረደና ወሪዱና ዘሎ ንሕና ፓርቲሲፔት፣ ንሕና ተደይኮና ዋላ ኣቦታትና ዋላ ገለ ዝገበሩልና ነገር ስለ ዝኾነ፣ ክንዓቢ ንፈትን። ኦኬ፣ ንቀበሎ፣ ክንዓቢ ክንፈትን ኣለና። ክዓብዩ ከለዉ ሰባት ክንሪኦም ከለና ከዓኒ ክዓብዩ ክንገድፎም ክንክእል ኣለና፣ ክንሕግዞም ኣለና። ክዓብዩ ንሕና ክንዓቢ ከዓኒ ምስ ነብስና ክንሰርሕ ክንክእል ኣለና። ምክንያቱ ከምኡ ጌርካ እዩ ብጻሕ ኣብቲ ትደልዮ ምብጻሕ። እዚ ሕጊ ተፈጥሮ እዩ። ዘዝዓበየ ድሕና ኣውሪድካዮ ጽቡቕ ኣይኮነን። ንስኻ ከዓኒ ካልኦት ክገብርዎ እዮም ኢልካ፣ እስኻ ከኣ እብል ኣለኹ፣ እስኺ ንሕና ድሕን ካልኦት ክገብርዎ ኢልና ወሲድና ከዓኒ ዋላ ሓንቲ ረብሓ የብሉን። ኦኬ፣ እቲ ናይ ብሓቂ ለውጢ ካባኻ እዩ ዝጅምር። ሓላፍነት ምውሳድ። ኦኬ፣ ሓላፍነት ምውሳድ፣ ሓላፍነት ውሰድ። ተተረኸበ ኣብ ህይወት ንቀበሎ፣ ንሕና ዝደለናዮ ስለ ዝኸውን ናትና እዩ። ኦኬ፣ ዝኾነ ይኹን ሓላፍነት ክንወስድ ክንክእል ኣለና። ደቂ ነገ ዝኾነ ይኹን ድሕን ተጋጊና ዲ ድሕን ተዓዊትና ዲ ናትና እዩ። ኦኬ፣ ምክንያቱ እሱ እቲ ኢቮልቭ ንኾነሉ ወይ ከዓ ንምዕብለሉ እሱ ስለ ዝኾነ እቲ መንገዲ። ኦኬ፣ ኩሉ እዚ ኣነ ዝተጠናነገ ኮኔክትድ ኢና። ቅድሚ ሕጂ ኣነ ብዙሕ ተዛሪበ ኣለኹ በዛ ነገር እዚኣ። ንሕና ኮኔክትድ ኢና። ኣነ በይነይ ድሕን ደልየ ለውጢ፣ ንኣብነት ኣብ ኤርትራ ለውጢ ክኸውን ኣይኽእልን እዩ። እቲኦም ኣሕዋተይ ምሳይ ከዓ ኮኔክት ክኾኑ ክኽእሉ ኣለዎም። ከእሙኖም ኣለኒ ወይ ከእሙኑኒ ኣለዎም። ማእታን ሽግርና ከብል በይንኻ ዋላ ሓንቲ ክትገብር ኣይከና። ግን ኩሉ ኣብ ሓደ ክሰምር ኣይኽእልን እዩ። ምክንያቱ በብዓይነትና ዝደቀሱ ሰባት ስለ ዘለዉ እቶም ድነቕሑ ግን እሳቶም ግን ክሕገዙ ክኽእሉ ኣለዎም። ምስኣቶም ከዓ ኮኔክት ክትገብር ኣለካ። ማለትሲ ኩሉ 100 ካብ 100 ሓደ ክትኮን ኣይትኽእልን፣ ግን ኮኔክት ክትገብር ኣለካ ኣብቲ ዝደለኻዮ ክትበፅሕ ንማለት እዩ። ኦኬ፣ ኩሉ ዝተጠናነቅና ስለ ዝኾና ድሕን ኣነ ደልየ እቲ ሓደ ንዓይ ስሒቡ ከውርዶ ንኽእል እዩ። ኣነ ሰሪሐ ነይረ ኣብዚ ናይ ክራብ ሜንታሊቲ ቦክስ ሰሪሐ ነይረ። ሕጂ ድሕን እቲ ሓደ ክልዕል ከሎ እቲ ሓደ ድሕን ስሒቡ ኣውሪድዎ ኣይኮን እዩ። ኩልና ክንልዕል ክንክእል ኣለና ብሓደ ማለት እዩ። ስለዚ ኩሉ ተጠናነቀ እዩ። ሕልናና፣ ሕልፍና እዩ፣ ሕሉፍና እዩ፣ ንዘለናዮን ንቅድሚትን ዝድርኽ። ስለዚ ናይ ሕጂ ነዕርዮ ጽባሕና ክሓይሽ። ኦኬ፣ ሕጂ እዚ ሽግር፣ ኤክስኪዝ ሚ፣ እዚ ደለናዮ ሽግር ናይ ኤርትራ፣ ለምሲ ሲፕ ሲፕ ክገብር ማይ ማይ ኢለ። እዚ ደለናዮ ናይ ኤርትራ ሲትዌሽን ሽግሩ ናይ ሎሚ ኣይኮነን፣ ናይ ሕሉፍ እዩ። ሕጂ ከዓኒ ድሕን ደይዕረና ንጽባሕ ከዓኒ ናይ ሕጂ ነቶም ጽባሕ ዝተወለዱ ጀነሬሽን ከዓኒ ኣፌክት ክገብሮም እዩ። ስለዚ ከነዕርሕ ጽባሕና ክሓይሽ ሎሚ ገለ ንግበር ዝብል ነገር እዩ። እዚ ከዓኒ ሕጊ ተፈጥሮ ድሕን ተኸቲልና ከዓ ዘይከውን ነገር የለን። ኦኬ፣ ኣስተውዕል። ኦኬ፣ ኣስተውዕል። እዚ ምስትውዓል የድልየካ። ቀውታ እዚ ፎከሲንግ ዝብሎ ማለት እዩ። የፎከሲንግ። ኣስተውዕል፣ ኣብ ሓደ ነገር ብሓደ ግዜ ብዙሕ ኦኬ፣ ኣስተውዕል፣ ኣብ ሓደ ግዜ ኣብኡ ከለኹ ካብ ሓንጎለይ ክነግረኩም። ኣብ ሓደ ግዜ ሓደ ስራሕ ክስራሕ ክኽእል ኣለዎ። ድሕን እቲ ሓሳብና ኣብ ብዙሕ ቦታታት ተባታቲኑ ኣይከውንን እዩ። ስለዚ ኣብቲ ንደልዮ ነገር ፎከስ ክንገብር ኣለና። ቀው ኢልና ክንሪኦ ክንክእል ኣለና። ከምዚ፣ ከምዚ፣ ከምዚ ጌርና ኣብዚ ክንበጽሕ ኢና ክንብል ኣለና። ግን ብዙሕ ነገራት ድሕን በትን፣ በትን፣ በትን ኣይከውንን እዩ። ዳትስ ዋይ ሓደ ሓደ ግዜ ሓደ ሰብ ስርሐ ኢሉ ክሰርሖ ሓደ ነገር ኣትሊስት ባጀቱ ክስልዓሉ ክኽእል ኣለዎ። እንታይ ትገብር ኣለኻ ኢልካ ከዓ ክትሓቶ። ዝኾነ ነገር ሓላፊ፣ ከምኡ እዩ ዝግበር። ባጀት ትስልዓሉ፣ ይሰርሓልካ ድበልካዮ ጸብጻብ ከዓ ይህበካ። ሕጂ ከምኡ ከዓኒ፣ ኣብዞም፣ ኣብ ደገ ዘለዉ ሰባት ባጀት ክስልዓሎም ኣለዎ ኣነ ኢለ ኣምን። ኦኬ፣ ኩሉ እቲ ሰልዲ ተዋፂኡ ናብኦም ክመፅእ ኣይግባእን። ኦኬ፣ ጥራሕ ንዕኦም ባጀት ትስልዓሎም፣ ካልእ ስራሕ ኣይሰርሑን። ስርሖም ናይ ኤርትራ ንመንእሰያት ዝእክብ ጥራሕ ይኸውን። ኦኬ፣ እሱ ጥራሕ ስርሖም። ክንደይ ኣኪብካ፣ በዓል መን፣ እንታይ ጌርካ ኢልካ ሽዑ ንዑ ተዋጥሮ። ስርሑ ስለ ዝኾነ፣ ስለ ዝኽፈል ከዓኒ ብስነ ስርዓት ኣብኡ ፎከስ ክገብር ይኽእል። ምክንያቱ በቲ ካልእ ክሰርሕ፣ ባቲ ካልእ ናብራ እንዳወጠጦ ኣብኡ ክሰርሕ ከቢድ እዩ ንማለት እዩ። ስለዚ ኣስተውዕል፣ ኣብ ሓደ ነገር ብሓደ ግዜ ብዙሕ ኣይተስተውዕል። ሓሳብ ከይባታተን ፎከስ ክትገብር። ሕጂ ንኣብነት ብቢል እንዳሓሰበ ሰብ ቢል ብዝኽፈል ፋቱራታት እንዳሓሰበ ብምንታይ፣ ብምንታይ፣ ብምንታይ ብዙሕ ሰባት ኣብኡ እንዳሓሰቡ፣ ናይ ኤርትራ ነገር ክሰርሑ ከቢድ እዩ። ንምንታይ ንሰዓር ኣለና? ብኡ እዩ። ምክንያቱ እቶም፣ ክንስዕሮም ደሊና ዘለና ብገንዘብ ኣይሓስቡን እዮም። ንዓና ከመይ ገይሮም ጠጠው ከብሉና ጥራሕ እዩ እቲ ፎከስ ናታቶም። ያ፣ እዚ ከዓኒ ክንሰርሓሉ ክንክእል ኣለና። ሓደ ድሕን ሓደ ነገር ክትገብር ኮንካ ወይ ግደፎ ወይ ከዓኒ ሙሉእ ሙሉእ እተዎ። ሙሉእ ሙሉእ ንክትኣትዎ ከዓኒ እቲ ደድየካ ኣነ እዝን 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 ኣድልየኒ እዩ፣ ከምዚ ገይረ ኣብዚ ክበጽሕ። ኦኬ፣ ኣስተውዕል ኢልና ኢና፣ እዚኣ ወዲእና ኢና ናይ ፎከስ። ኦኬ፣ ክትህብ ኣለካ፣ ጊቪንግ ከዓ ክትከውን ክትክእል ኣለካ። ፍልጠት ተኮይኑ እንታይ ትህብ? ዋላ ሓንቲ ትህቦ ነገር፣ ግዜኻ ትህብ፣ ሓቀኛ ትኸውን፣ ፍልጠትካ ትህብ። ከምዚ ኣነ ሕጂ ዝህበኩም እዚኣ ጊቪንግ እያ። ኦኬ፣ ከምዚ ወሃብኻ ይፈልጥ እየ። ኣብቲ፣ ናይቲ ተፈጥሮ ክትህብ ኣለካ፣ ክትቅበል ጥራሕ ክትወስድ ተደልካ ክትህብ ኣለካ። እዚ ጊቪንግ ከዓ ኢምፖርታንት እዩ። እሲ ካ 2% ምኽፋል ኣይኮነን። ንምንታይ 2% ኣነ ክበኩም ከለኹ ኣነ ፈልጥ እየ፣ ሰባት ዝረኣይዎ ከምዚ ዓብዪ 100% ስለ ዝፈልጥ። ኦኬ፣ ዋላ ሕጂ እንተደይ ተረድኦም፣ ዋላ ሕጂ ኬፍ ተደይ ሃቦም፣ ሓደ መዓልቲ፣ ከም ዝደልይዎ፣ ከም ዝድለ ስለ ዝፈልጥ እየ ኣነ ኣብዚ ጋዕራር ድብል ዘለኹ። ደስ ኢለኒ እየ ኣክሽሊ ዝገብሮ። ስለዚ እቲ ንገብሮ ነገር ከዓ ሕጉስ ኮንካ ክኸውን ኣለዎ። ምክንያቱ ኩሉ ነገር ህይወት ኣለዎ፣ ስምዒት ኣለዎ። ድሕን ኣነ ሕጂ ኣብዚ እንዳተዛረብኩ ከለኹ እሲለ ሕማቕ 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 ድሕን ኣርእየኩም ክሰምዕዎ ከለኹም ኢኹም ሳክ ይገብሮ እቲ ነብስኹም፣ እቲ ናትኩም ሶል ኣብ ውሽጥኹም ዘሎ ይፈልጥ እዩ። ኦኬ፣ ስለዚ ፅቡቅ ኣይኮነን። ሶ ዝገበርና ክንገብር ከለና ፕሊስ ደቂ ነጋውስ ደስ ኢሉና ንግበሮ። ድሕን ፅቡቅ የለና በጥ ክንድቅስ ክንክእል ኣለና ወይ ከነዕርፍ ኣለና ወይ ንዓና እንታይ የዘናግዓና ዋላ ክንስእል ዋላ ገለ ክንገብር ክንክእል ኣለና። ኦኬ፣ እዚኣ ናይ ምስትውዓል ጌርና ኢና። ኦኬ፣ ክትህብ ከለኻ ካብ ልብኻ ይኹን፣ ከምኡ እውን ይረዳእካ፣ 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 ክርዳእና ክኽእል ኣለዎ። ከዓ ምሃብ ደስ ክብለና ጥራሕ ዘይኮነስ እንዳተረዳእና እቲ ኤነርጂና ክንህብ ክንክእል ኣለና። ኣብ ግዜኡ ምህላው እቲ ዘሐጉሰካ እዩ። Living in the here and now። እንደገና ሕሉፍ ንቅድሚት ምሕሳብ ኣየሐጉስን፣ ኣብ ሕጂ ንበር። ኦኬ፣ ኣየሐጉስን። ኦኬ፣ ሕጂ ናብ እዚኣ እንታይ ትብል ዘላ? ክትህብ ከለኻ እንዳስተውዓልካ እንዳተረዳእካ ሃብ፣ ኣብ ግዜኡ ሃሉ፣ ኣብ ግዜ ሃሎ፣ ኣብዚ in the here and now፣ ኣብዚ ግዜ ሃሎ፣ ኣብ ሕሉፍ ኣብ ቅድሚት ግዜኻ ደይምጥፋእ፣ ደይምጥፋእ ኣብዚ ምህላው ማለት እዩ። ኣየሐጉስን ሕጂ እዩ። ኣብ ሕጂ ንበር። ብዝኾነ ኣብ ሕጂ ምንባር ማለት እዩ። In the here and now፣ ኣብ ሕጂ ምንባር። ሕጂ ከመይ ኣሎ ኩነታተይ? እንታይ እዩ ዝስምዓኒ ዘሎ? እንታይ ክገብር ዘለኒ? ኣብ ካልእ ኣብቲ ናይ ቀደም ድሕን ኬድካ ዝሕጉስ ነገር ክህሉ ይኽእል እዩ፣ ግን ይጠቅም ድዩ ኣይጠቅምን እዩ? ድሕን ደጉሁ ኮይኑ ኸ እንታይ ከይዱካ ናብኡ ዝኸይድ ኣለካ? ኣብ ሕጂ ንበር። ሕጂ እንታይ ኣሎ? ከመይ ኣሎ ሲትዌሽንካ? ከመይ ጌርካ እቲ ህይወትካ ከመይ ኣሎ? ህይወት ከመይ ጌርካ ተጥዕዮ? ኦኬ፣ እንታይ እዩ ድሌታትካ? ከመይ ጌርካ ድሌታትካ ትበፅሖ? ምስቲ ናይቲ ሕጊ ተፈጥሮ ትስዕብ ኣለኻ ዶ? ያ፣ ኦኬ፣ እዚ ንዕኡ ማለት እዩ። ግን ተራ ቢለሲ ብእንግሊዝን ክሳይ ከምፀልኩም ነይሩኒ። ብዝኾነ ብዝካለኒ መጠን ንዛረብ ኣለኹ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ ፀሓፍዎ፣ ሳማራይዝ ጌርኩም ፀሓፍዎ። ኦኬ፣ ኣብ ኩሉ ህይወትኩም ክጠቕመኩም እዩ። ኦኬ፣ ብሕልፊ in the here and now ኣብዚ ምፃእ ዝኾነ ነገር፣ ስምዒታት፣ ኔጋቲቭ ቶትስ ገለ ክመፅእ ከሎ ኣብዚ ክትመፅእ ክትክእል ኣለካ። In the here and now ኣብዚ ሕጂ ከም ዝድበልኩኹም ምስማዕ እንታይ ኣሎ፣ እንታይ ይፅን ድብል ደሎ፣ ወይ ከዓ ዓይንኹም ቀው ኢልኩም፣ ዓይንኹም ጥራሕ፣ ኦኬ፣ ንየማን ስትሬት ንፀጋም ከምኡ ጌርኩም ዲስትራክት ግበርዎ ነቲ እንታይ እዩ ዝበሃል፣ ነቲ ሓሳባት፣ ኔጋቲቭ ሓሳባት መፂኡ ዝርብሸና። ፀጥ ኢልና ነብስና ቀው ንብላ ብሓደ፣ ዳሕራይ ክሳድና ከይተንቀሳቐሰ ጥራሕ ዓይንና ዓይንና ዓይንና፣ ኦኬ፣ ጥራሕ ዲስትራክት ክንገብሮ ነቲ ንዓና ድርብሸና ዘሎ ኣብ ሓንጎልና ዘሎ። ንሕና ናህና ሶል ኣቕሪብና ኣባና ኣብ ፕረዘንት ኣምፂና ንርሕቕ ካብቲ ኔጋቲቭ ቶትስ ማለት እዩ። ኦኬ፣ ዕድል ከዓኒ ታሪክ ይደጋገም እዩ። ሕጂ ንኣብነት ዕድል ዝበሃል ነገር ኣሎ። ላክ፣ ላክ፣ እዚኣ ላክ ማለት እዩ። ዕድለይ ኮይኑ ከምዚ ኮይኑ፣ ኤርትራውያን ዕድሎም ኮይኑ ከምዚ ኮይኖም፣ እዚ ብዙሕ ይበሃል እንድዩ። ግን ንምንታይ እዩ ከምኡ ዝኸውን? ኦኬ፣ ኣብቲ ናይ ሕጊ ተፈጥሮ ተዛኺርና ኣብኡ ይምህረና እዩ ንምንታይ ከምኡ ከምዚ ኮይና ዘለና። እተን ካልኦት ሃገራት ንምንታይ ከምዚ ኮይነን ኣለዋ? ዕድለን ከምኡ ኮይኑ፣ ኣብ ኣሜሪካ ተትፍጠር፣ ኣብ ገለ ተትፍጠር፣ ኣብ ገለ ዕድለይ ኮይኑ ኣብ ኤርትራ፣ ዋይ ንምንታይ? እዚ ሕጊ ተፈጥሮ ድሕን ፈሎ ጌርና ባዕልና ዝዘራእናዮ እዩ በቂሉ ዘሎ። ኦኬ፣ ዕድል ታሪክ ይደጋገም። ድሕን ዘይተመሃርካ ዓብዪ ለውጢ ተዘይጌርና፣ እዚ ቻንስ ማለት እዩ ለየ። እወ፣ ሕጂ እዚ ዕድልና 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 ናይ ኤርትራ ነገር ኣይተማሃርናን፣ ኣይተማሃርናን። ዋላ ኣብ ደገ ደይ ንርኢ፣ ኣብ ደገ ሰብ እንታይ ይድዕልል? ኦኬ፣ ድሕን ኣብ ዓድኻ ኣለኻ፣ ድሌትካ ክትገብር ትኽእል ኮንካ፣ ኩሉ እዚ ኣለካ። ኣብ ፀርፊ ኣብ ገለመልታት፣ ትምህርትኻ ወዲእካ፣ ሓዳርካ እንዳገበርካ፣ ናብራኻ እንዳገበርካ ፓሳት እምቦ ድሕን ኣብ ፀርፊ ኣብ ገለመልታት ኣብኡ ተዋፊርካ ድሕን ንሱ ኮይኑ ድሌትካ፣ ኣነ እኳ I don't approve of that፣ ግን ድሕን ከምኡ ኮይኑ it's okay። ብዙሕ ዓቢ ዓቢ ውራይ ኮፍ ኢሉ ከሎ ኣብኡ ክጠፍእ ንሕና ድደለናዮ ስቲል ደቂ ደቅና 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 ከምኡ ክኾኑ እዮም። ምክንያቱ ናህና ቻንስ ኣይኮነን፣ ንሕና ባዕልና ዝዘራእናዮ እዩ። ኣክንዲ ዎ እዚ ፅቡቅ ኣይኮነን፣ ንዓና ኣይጠቅመናን እዩ፣ ንስድራና ኣይጠቕምን፣ ለውጢ ክንገብር ኣለና፣ ንሕና ፅቡቅ ይግባኣና እዩ፣ ፅቡቅ ክንነብር፣ ከም ሰብ ክንኣቱ ክንወፅእ፣ ድሌትና ክንገብር፣ ኣብ ዓድና ናፃ ክንኮን፣ ዓድና ከነልምዕ፣ ህዝብና ከነሐዊ ይግባኣና ኢልካ ምባል ንሓደ ጉሩቦ ጥራሕ ኣብኡ ጥራሕ ድዌል ይገብሩ ኣለዉ። ኦኬ፣ እዚ ባዕልና ዝዘራእናዮ እዩ። እቲ ዝበዝሐ ሰብ ድሕን ከምኡ ኮይኑ ከዓ ኣብኣ ኢና ክንከውን። እቶም ሰባት ኣብ ጥዑይ ታሪክ ዶ ከይህልዎም ኣይፈልጥን፣ ግን ኣብኣ ኢና ክንነብር። ኦኬ፣ ንሕና ባዕልና ናትና ዕድል ባዕልና ስለ ክሬት ዝገበርናዮ። ኦኬ፣ ዕድልና ማለት እዩ። እታ ናይ ዕድል ወዲአ ኣለኹ። ኦኬ፣ ንኽንዕወት ዓቕሊ፣ patient is very important። ካብቲ ሓደ ካብቲ ሕጊ ተፈጥሮ ፔሽንት፣ ሓደ ነገር ንክኸውን ክንፅበ ክንክእል ኣለና፣ ግን ክንዘርእ ክንክእል ኣለና፣ ክበቁል ክንፅበዮ ክንክእል ኣለና። ፔሽንት ይብለ። ኦኬ፣ ክንዕወት ዓቕሊ፣ ቀጻሊ ንደሊ ምግባር ምንባር ኣብ ዓወት የብፅሕ። ዓወት ድማ ክንጥምቶ ኣለና፣ ይልወጥ እዩ። ኦኬ፣ ከንብባ እየ እንደገና። ኦኬ፣ ክንዕወት ዓቕሊ፣ ቀጻሊ ድሌት ምግባር ኣብ ዓወት የብፅሕ። ኦኬ፣ ኤኒዌይ፣ ዓቕሊ ምግባር ኣብ ዓወት የብፅሕ ንፈልጦ ኢና። ኦኬ፣ ግን ኣብቲ እንታይ ይበሃልና ክንገብሮ ክንክእል ኣለና። ኣብቲ መዓልታዊ ናብራና ክንገብሮ ክንክእል ኣለና። ኦኬ፣ ዓወትና ድማ ክንጥምቶ ኣለና፣ ይልወጥ እዩ። ኦኬ፣ እቲ ንሕና ተዓወትና ይዕሪና ቀው ኢልና ክንሰምዖን ክንጥምቶን ክንነብሮን ክንክእል ኣለና። ምክንያቱ ሓደ ዓወት ድሕን ተዓዊትና፣ ድሕን ደይጠመትናዮ፣ ድሕን ደየመስገና፣ ድሕን ኣፕሪሺየት ዘይገበርና፣ ከማን ይልወጥ እዩ። ዓወት ኣይኮነን ኤኒሞር። ከነስተውዕል ክንክእል ኣለና፣ ኣፕሪሺየት ክንገብሮ ክንክእል ኣለና። ወላ ንእሽተይ ስቴፕ ድሕን ጌርና። ኦኬ፣ ትዕበ ትንኣስ ንነብሮ ንዓለም ይኹን ንናብራና ይልውጠና እዩ። ስለዚ እንታይ ንገብር ወይ ንብሎ ነስተውዕል ስለ ዝኸውን። ሕጂ ኩሉ፣ ሕጂ ብዙሕ ንሰምዕ ዘረባታት ይዝረብ፣ ካብ ሕርቃን ድወፀ እዩ። ብዙሕ ነገራት፣ መንእሰያት ኤርትራ ይገብሩ ካብ ሕርቃን ዝተለዓለ እንድዩ። ግን ክንጥንቀቕ ክንክእል ኣለና። እቶም ኣብ ሕርቃን ዘየለና ክንኣልዮም ክንክእል ኣለና። ምክንያቱ ፅቡቅ ኣይኮነን። ኦኬ፣ ምክንያቱ ስለ ዝኸይድ እንደገና ከዓ ስለ ዝምለሰና ኣይንደልን ኢና። ከዓ ሕጂ ንሕና ከመይ ጌርና ሲ ካብዚ ዘለናዮ ኩነታት፣ ፅንኩር ኩነታት ሲ ከመይ ጌርና ንወፅእ እዩ። ግን ንሕና ክንደሊ ክንክእል ኣለና። ጥሙሕትና፣ ፎከስ ናትና፣ ድሌትና ክንፅበዮ ክንክእል ኣለና። ብዓቕሊ ጥራሕ ሕጂ ሕጂ ክኾነልና ደይኮነ፣ ብዓቕሊ ብምስትውዓል፣ ተሓቢርና ኮኔክት ጌርና ክንፅበዮ፣ ክንሰርሓሉ፣ ኣብ ኣክሽን ከዓ ኣክት ክንገብር ክንክእል ኣለና። ካልእ ሰብ ክገብረልና እሱ እዩ ድብል ዝወዓልኩ ኣለና። ስለዚ እዚ ድሕን ጌርና ኣብቲ ዝደለናዮ ጎል ብዝበለፀ ንኣቱ እሞ ነቶም ደይተረድኦም ዘሎ ከማን ኣረዲእና ተመስገን ኢሎም ናብ ናትና ዝኣትውሉ ነገር ይኸውን። ምክንያቱ ፅቡቅ ዘይደሊ ሰብ የለን። ጥራሕ ቅንኢ ኣሎ ኣብ ነብስና። ኣብ ነብስና ንቐንእ፣ ኣብ ጎረባብትና ንቐንእ፣ ኣብ መሓዙትና ንቐንእ፣ ኣብ መሳርሕትና ንቐንእ፣ ኣብ መማህርትና ንቐንእ፣ ኣብ ፋሚሊና ንቐንእ። ቅንኢ ኣሎ። ናቱ ነገር ዝሓዘለ ኣሎ። ንምንታይ ሰብ ይቐንእ? ሽግር ኣይኮነን። ግን እሱ ስለ ዘለና ከም ሰብ መጠን እዚ ክንቀትሎ ክንክእል ኣለና። እዚ ድሕን ክንቀትሎ ዘይከኣልና ከዓ ክንቋፃፀሮ ክንክእል ኣለና። ምክንያቱ ዋላ ሓንቲ ጥቕሚ ይብሉ። ድሕን ጠሚትና ጥቕሚ ይብሉ። ዝኾነ ነገር እከይ ድሕን ተጠሚቱ ጥቕሚ ንዓኻ ጥቕሚ የብሉ ነቲ ካልእ። ምክንያቱ ዝዘራእካዮ ስለ ትዓፅድ ትሰዶ እንደገና ስለ ዝምለሰካ። እዚ ናይ ሕጊ ተፈጥሮ ደቂ ነጋውስ ይፈትወኩም፣ ይፈትወኩም፣ ይፈትወኩም። ኣዚ ብዕብዮ ቻው።